ኣብ መላእ ሃገር ኣብ የንኡስ ዞብኡ ማእከላት ጥዕና ተዘርጊሐን ይርከባ። እዘን ትካላት ንህዝቢ ብቐረባ ጥዕናዊ ኣገልግሎት ኣብ ምሃብ ዝተጸምዳ እየን። ዕማማተን በብእዋኑ እናሰፍሐ ክመጽእ ጸኒሑ ኣሎ። ምክትታል ጥንሲ ኣደ ካብ ቀንዲ ዕማማት ማእከላት ጥዕና እዩ። እዘን ማእከላት እዚኣተን ኣዴታት ብቐጻሊ ኩነታት ጥንሰን ንኽከታተላ እየን ዝመኽራ። ማእከላት ጥዕና ሞት ኣደን ዕሸልን ኣብ ምንካይ ዓቢ ግደ እየን ተጻዊተን። ማእከል ጥዕና ሓፈሻዊ እቲ ንህቦ ኣገልግሎት ኣብ ምክትታል ጥኑሳን እንድሕር ደኣ ርኢና ብጣዕሚ ጽቡቕ እዩ። ከምቲ ርኢናዮን ተዓዚብናዮን ዘለና ብዙሕ ሰብ እዩ ዘገልግል ማለት እዩ። ኩሉ ዓይነት ኣገልግሎት ከኣ ይግበረለን ማለት እዩ። ኣዴታት ኣብዚ ኣብ ምክትታል ቅድመ ሕርሲ ዝመጻ ኣብዚ መጺአን ከኣ እቲ ዝግበአን መርመራን እቲ ዝግበአን ምኽርን ማዕዳን ወሲደን ከኣ ይኸዳ ማለት እዩ። ስለዚ ኣዝዩ ብዙሕ ዝኾነ ተገልጋልን ተጠቃምን ዘለዎ፣ እቲ ህዝቢ ከኣ ብጽቡቕ ከም ዝቕበሎ መርኣያ ካብኡ ከኣ እዚ ሕጂ ክንዕዘቦ ዝጸናሕና ኣዝዩ ጽዑቕ ዝኾነ ህዝቢ ከኣ እዩ ኣገልግሎት ዝህብ ማለት እዩ። ኣራይ ሕጂ ኣብዚ ናይ ምክትታል ናይ ጥኑሳት ሓንቲ ኣደ መጽያ እንተሓመቐ ክሳብ ካብ ሸሞንተ ግዜን ካብኡ ልዕሊኡን ክትመላለስ እዩ በቲ ናህና ኣካይዳ በቲ ፕሮቶኮል ማለት እዩ። ካብ ሸሞንተ ግዜ ክሳብ ሸሞንተ ግዜን ልዕሊኡን ክትመላለስ ኣለዋ ኢልና ኢና ንሕና ንኣምን። እቲ ናብዚ ትረኽቦ ኣገልግሎት ከኣኒ ሓደ እቲ ዕሸላዊ ዘሎ ከመይ ኣሎ ኣቀማምጣ ናይቲ ቆልዓ፣ ከመይ ኣሎ እቲ ዕብየት ናቱ፣ ከመይ ኣሎ ኩነታት ናይታ ኣደ፣ ኩሉ ዘድልያ መርመራ ከኣኒ ናይ መርመራ ናይ ደም ትገብር፣ መርመራ ናይ ዕሸል እውን ትገብር፣ መርመራ ናይ ሲፊሊስ ቴስት ወይ ከኣ ነዚ ናይ ፍንጣጣ ንገብር፣ ናይ HIV ቴስት ከኣኒ ንገብረለን ኢና ማለት እዩ። እዞም ኩለን ኣዴታት ኣብ ዝመጻ መወዳእታ ከኣ እቲ ዝግበአን መድሃኒት እዚ ኣይሮን ፎሊክ ኣሲድ ንብሎ ንዑ ሒዘን ከኣኒ ንገዛ ክኸዳ። ስለዚ ኩሉ እቲ ዝወሃበን ኣገልግሎት ከኣኒ ኩሉ ብናጻ ኣገልግሎት ኢና ንህበን ማለት እዩ፣ እዘን ኣብዚ ዝመጻ ኣዴታት ማለት እዩ። ማእከላት ጥዕና ህዝቢ ብቐረባ ዝጥቀመለን ትካላት እየን። ትሕቲ 5 ዓመት ህጻናት ዝኾነ ዓይነት ምልክታት ሕማም ቀጨውጨው ምስ ዘርእዩ ወለዲ ትኽ ኢሎም ናብ ቀረብኦም ዝርከብ ማእከል ጥዕና እዮም ዝወስድዎም። እዚ መርኣያ ኣብ ህዝብና ሰሪጹ ዝርከብ ንቕሓትን እምነትን ኣብ ሕክምናን እዩ። ማእከላት ጥዕና ንትሕቲ 5 ዓመት ዝተሰርዐ ብቑዕ ኣገልግሎት ዝህባ ትካላት እየን። ልዕሊ ዓቕሚ ዝኾነ ጸገም ድማ ናብ ልዕሊኤን ዝኾነ መወከሲ ይመርሖ። ሕራይ፣ ኣብዚ ናይ ትሕቲ 5 ዓመት ኩሎም ህጻናት ኣብዚ እዚ ትካል ጥዕና ዝህቦ ወይ ከዓ እዚ ትካል ጥዕና ዝህቦ ኣገልግሎት ንትሕቲ 5 ዓመት ኮይኑ ዝተፈላለየ ዓይነት ሕማማት ኣብዚ ዝመጹና ክእሉ እዮም። እቶም ዝተፈላለዩ ሕማማት ከኣ በብናቶም ደረጃ በቲ ኣብኡ ተዋዲድሎም ዘሎ መሰረት እቲ ዝግብኦም መድሃኒትን እቲ ዝግብኦም ምኽርን ማዕዳን ኣዴታት ሒዘን ይኸዳ እየን ማለት እዩ። ስለዚ እቲ ኣብዚ ዝካየድ ዘሎ ንዕኦም መርመራ ላቦራቶሪ ኣለና፣ ማይክሮስኮፕ ንገብር ኢና፣ ዓሶ እንድሕር ደኣ ሓሚሙ ናይ ዓሶ ክትገብረሎም ትኽእል ኢኻ፣ ዋሕዲ ደም እንድሕር ደኣ ኣልዩ ናይ ዋሕዲ ደም ክግበር ይከኣል እዩ። ሓፈሻዊ እቲ ዝግብኦም መድሃኒታትን እቲ ዝግብኦም መርመራን ከኣ ይካየደሎም እዩ ማለት እዩ። ተርእዮ ዘይተመሓላለፍቲ ሕማማት ኣብ ሃገርና ክብ እናበለ ክመጽእ ጸኒሑ ኣሎ። እዚ ዕቤት ናይ ተርእዮ ዘይተመሓላለፍቲ ሕማማት ብቐንዱ ኣብ ልዕሊ ተመሓላለፍቲ ሕማማት ብዝተኻየደ ናይ ምቁጽጻር መስርሓት ዝተጋህደ ክኸውን እንከሎ፣ ጉድለት ምንቅስቓስ፣ ጎዳኢ ኣመጋግባ፣ ኣልኮል፣ ሽጋራ፣ ጉድለት ምንቅስቓስ ኣካላት፣ ኩነታትካ ምፍላጥ፣ መርመራ ዘይምክያድ፣ ኣብ ዕቤት ተርእዮ ዘይተመሓላለፍቲ ሕማማት ልዑል ግደ ዘለዎም እዮም። ማእከላት ጥዕና ንግዳያት ዘይተመሓላለፍቲ ሕማማት ናይ መርመራን ምክትታል ኣገልግሎት ይህባ እየን። እዚ ኣገልግሎት እዚ ግዳያት ዘይተመሓላለፍቲ ሕማማት ጸገም ጥዕንኦም ብቐረባ ንኽከታተሉ ካብ ዘኽእሎም እዩ። ሕራይ፣ ኣብዚ ናይ ዘይተመሓላለፍቲ ሕማማት ከም በዓል ሽኮርያ፣ ጸቕጢ ደም፣ ኣዝማ ዝኣመሰሉ ኣብዚ ናህና ትካል ጥዕና ንምክትታል ኢሎም መጹ። መጀመርያ ኣብቲ ሬፈራል ሆስፒታል ኣብኡ እቲ ዝግብኦም መርመራ ተገይሩሎም፣ ድሕሪኡ ከዓ ንምክትታል ናባና ይሰድዎ እሞ፣ እቲ ምክትታል ከዓ ንሕና ቀጻሊ ዝኾነ እዚ ይካየድ። ካልእ ግን እቲ ናይ መርመራ ናይ ጸቕጢ ደም ከዓኒ ቀጻሊ ዝኾነ እዚ ናይ ምዕቃን ኣሎ። ኣብዚ ናይ ኩርናዕ ዘይተመሓላለፍቲ ዝብል ሓደ ዝቆመ ኣሎ። ኩሎም ካብ 40 ዓመት ንላዕሊ ዘሎ ዝኾነ ዜጋ መፅዩ፣ ዋላ ኣሰንዩ ንዝመፀ ሰብ ኣብዚ ናህና ትካል ዝኾነ ሰብ ንግሆ እቲ ዝግብኦ መርመራ ይካየደሉ እዩ ማለት እዩ። ስለዚ እቲ ዝወሃብ ዘሎ ኣገልግሎት እቲ ህዝቢ እውን ንዕኡ ፈሊጡ ብኡ መሰረት ድሮ ናብ ሓደ ክልተ ሰለስተ ዓመት ገይሩ ኣሎ እዚ ከምዚ ዓይነት መስርሕ ካብ ዝጅመር። ንሕና ነዚ ኣገልግሎት እዚ እቲ ሰብ ከዓ ንኣፍልጡ እናዓበየ ይግልገለሉ፣ ካልኦ ጥቀመሉ ኣሎ። ከምዚ ሕጂ ክንሪኦ ዝፀናሕና ንፀቕጢ ደም ይኹን ንሽኮርያ ይኹን ንካልእ ይኹን ዝተፈላለየ እቲ ዝግብኦም ምኽሪ ማዕዳን ወሲዶም ወይ ከዓኒ ኣብቲ ክስታይ ዝኣተዉ ሰባት እንድሕር ደኣ ኣልዮም ከዓ እቲ ግብኦም መድሃኒቶም ብግቡእ ክወስድዎ ከም ዘለዎም ኣብዚ ይግበር ኣሎ ማለት እዩ ብትካል ጥዕና። ካብ ቅድሚ ክልተ ዓመታት ሒዘን ማእከላት ጥዕና መርመራ ዘይተመሓላለፍቲ ሕማማት ከካይዳ ጸኒሐን ኣለዋ። እዚ መርመራ እዚ ብነጻ ዝካየድ መርመራ እዩ። እዚ ኣብ ማእከላት ጥዕና ዝካየድ መርመራ ዘይተመሓላለፍቲ ሕማማት ብፍላይ ንልዕሊ 40 ዓመት ዝዕድሚኦም ዝተሰርዐ እዩ። ኩሉ ልዕሊ 40 ዓመት ዝዕድሚኡ ኩነታቱ ክፈልጥ ናብ ቀረቡ ዝርከብ ማእከል ጥዕና ክኸይድ ይግባእ። ሕክምና ተጸይርካ ትኸዶ ትካል ኣይኮነን። ኩነታትካ ኣቐዲምካ ምፍላጥ ውርዙይ ባህሊ እዩ፣ ኩሉና ክንስዕቦ ይግባእ። እወ፣ ንሕና ሕጂ እዚ እንታይ እዩ፣ እዚ ልዕሊ 40 ዓመት ኢልና ሕጂ ንሕና ወሲንናዮ ዘለና ማለት እዩ፣ ወይ ከዓ በቲ ፕሮቶኮል ናይቲ ሚኒስትሪ ኣውፂእዎ ዘሎ፣ ዝኾነ ሰብ ካብ 40 ዓመት ምስ ገበረ፣ እዞም ዘይተመሓላለፍቲ ሕማማት ክቕልቀሉ ከይፈለጠ ምስኡ ክኸዱ ስለ ዝኽእሉ፣ ዝኾነ ሰብ ከዓ ንኩነታት ጥዕንኡ ንክከታተል ኩሉ ሰብ ኣብዚ መፂኡ ክገብር ከም ዘለዎ ኢና ሕጂ ዝላቦ ማለት እዩ። ምኽንያቱ እዚ ኣገልግሎት እዚ ቀሊል ኣይኮነን። ንስኻ ከይፈለጥካዮም ነዊሕ ግዜ ምሳኻ ተጓዛጒዞም ክኸዱ ዝኽእሉ ሕማማት ክህሉ ይኽእሉ እዮም። እዞም ዘይተመሓላለፍቲ ሕማማት ንዕኦም ዝዓለመ ከዓኒ ተፍትሽ ምስ ገበርካ ወይ ከዓኒ በቲ መስርሕ ምስ ሓለፍካ እቲ ኣብ ከምኡ ዓይነት ገምገም ዘሎ ምኽርን ማዕዳን ክወሃቦ፣ እቲ ከምኡ ዝኣተወ ሰብ እንድሕር ኮይና ቀልጢፉ ኣገልግሎት ዝረኽበሉ ወይ ከዓ መድሃኒት ዝፍወሰሉ መንገዲ ንምፍጣር ስለ ዝኾነ፣ ኩሉ ሰብ ከዓ ነዚ ኣብዚ ዝግበር ዘሎ ፈሊጡ ብቐረባ ክግልገለሉ ከም ዘለዎ ከዓኒ ጥራይ መልእኽተይ ኣነ ከመሓላልፍ ይኽእል ንህዝቢ ማለት እዩ። ሚኒስትሪ ጥዕና ህዝቢ ብቐረባ ኣገልግሎት ጥዕና ንኽረክብ ዝተፈላለዩ ስትራቴጂታት እዩ ተኸቲሉ። ሓደ ካብዚኦም ካብ ውሽጢ ህዝቢ ንነጸርታን ፍወሳን ሕማማት ዝበቅዕ ስልጠና ዝወሰዱ ሓካይም ዓዲ ካድራት ጥዕና ምምልማል እዩ። እዞም ካድራት ጥዕና እዚኣቶም ምስ ማእከላት ጥዕና ቀጻሊ ርክብ ዘለዎም እዮም። ልዕሊ ዓቕሞም ዝኾነ ጸገም ጥዕና ናብ ትካል ጥዕና ይመርሕዎ። ዝኾነ ተርእዮ ሕማም ኣብ ከባቢኦም ዝረአ እውን ብቐጥታ ናብ ዝምልከቶ ኣብ ምሕባር ዓቢ ግደ እዮም ዝጻወቱ። እዋ፣ እዞም ሕጂ ዝግበር ዘሎ እዚ ናይ ኣጋር ሓካይም ሕጂ ክልተ ደረጃታት እዮም ዘለዉ። ሓደ 6 ወርሒ ስልጠና ወሲዶም ናብቲ ዝተሓተ ሕብረተሰብ ዘሎ ኣገልግሎት ቀረብ ነቲ ህዝቢ ነቲ ብቐረባ ክግልገል እንደይክእል ንዕኡ ንክከታተሉ ብዙሕ ጻዕርታት ገብር ኣሎ እቲ መንግስቲ ወይ ከዓ እቲ ሚኒስትሪ ማለት እዩ። እዚኦም እንታይ እዮም ዝገብሩ? ናብቲ ዓዲ ዘሎ ነቲ ካብቲ ከባቢ ካብቲ ትካል ጥዕና ዘሎ ወይ ከዓ ካብቲ ኣገልግሎት ሕክምና ዘሎ ርሕቕ ኢሉ ተማሕዲጉ ዘሎ ህዝቢ ብቐረባ ክግልገል፣ ብቐረባ ከዓ እቲ ዘድልዮ ዝኾነ ክስታይ ይገብር። ብኣጋ ከዓ ንቐልጢፉ እንድሕር ደኣ ናብ ዝለዓለ ሕክምና ክመሓላለፍ ዝከኣል እንድሕር ደኣ ኮይኑ ከመሓላልፉ ብዙሕ ስራሕ ይጽበዮም ኣሎ። ተጀማሚሩ ኣሎ ማለት እዩ። ሕጂ ብዚ ዓመት እዚ ጀሚርና ኢና ሕጂ ዝኸይድ ዘሎ። ድሮ ናባና ሕጂ ነሰልጥን ኣለና። ዝሓለፈ እውን ወፂኦም ኣለዉ። እዚ ሕጂ ብዙሕ ኣብቲ ህዝቢ እፎይታ ከም ዘምፅኡ ርዱእ ምኽንያት እዩ ማለት። ካልእ እቶም ኣጋር ሓካይም ንብሎም ሕጂ ኣብዚ ናይ ምፍታሽ፣ ኣብዚ ናይ ዓሶ ናይ ምፍታሽ፣ ኣብዚ ናይ ቲቢ እውን ከምኡ ዝነጥፉ እውን ኣለዉና ማለት እዩ። እዞም ሰባት እዚኦም ሕጂ ብኣጋ ነቲ ኣብኡ ዘሎ ሰብ እዚ ናይ ዓሶ ሕጂ ርእዮም ብኣጋ እቲ ኣብዚ ቀረባ ካብ ትካል ጥዕና ቅድሚ ምብፅሖም ቀልጢፎም እቲ ዝህብዎ ኣገልግሎት ዓቢ ኣገልግሎት ኣለዎ ማለት እዩ። እንታይ እሱ ኣብኡ መርመራ ገይሮም ኣብኡ መድሃኒት ኣለዎም ብምሉእ ምስኦም ዓጢቖም ኣሎ ማለት እዩ። ቀልጢፉ እቲ ሰብ ከዓኒ ብኣጋ ክፍወስ ይኽእል ማለት እዩ። ካልእ እዚ ናይ ምክትታል ናይ ቲቢ ኣሎ። ሓደ ሰብ እንድሕር ደኣ ቲቢ እንድሕር ሓሚሙ ንሶም ክሳብ ኣብቲ ደረጃ ዓዲ ወሪዶም ከውሕጡ ዝኽእሉ ሰባት እውን ኣለዉ። ነቲ መድሃኒት ይከታተሉ፣ ይወስድ ኣሎ ድዩ የለን። ሰብ እንድሕር ደኣ ከምኡ ዓይነት እንድሕር ደኣ ኣልዩ ኮይኑ ኣብቲ ከባቢ ካብ ክልተ ሰሙን ንልዕሊኡ ዝሰዓለ ሰብ እንድሕር ደኣ ኣልዩ ከዓ ናባና ይሰዱልና እዮም ማለት እዞም ሰባት እዚኦም። ንሕና ከዓኒ እቲ ዘድሊ መርመራ ጌርና ንዕኦም ኣሽሙ ንገብሮም ማለት እዩ። ዘድልዮም ፍወሳ ይካየደሎም ማለት። ስለዚ እዞም ሰባት እዚኦም ኣዝዩ ብቑዕ ዝኾነ ስራሕ እዮም ዝሰርሑ ማለት እዩ። ብዙሕ ኣዝዮም ሓገዝትና እዮም ከዓ፣ ብፍላይ ኣብ ትካላት ጥዕና። ንሕና ሕጂ ኣብቲ ገጠራዊ ዘሎ ሰብ ቀልጢፉ ኣብኡ ዘሎ ተፈቲሹ ተርእዩ ናብቲ ዝቐረበ ትካል ጥዕና መፂኦም ከዓኒ ንክግልገሉ ከዓ ሓገዝቲ እዮም ማለት እዞም ሰባት እዚኦም። ኣብ ትካላት ጥዕና ኣስተምህሮ ጥዕና ንህዝቢ ክወሃብ ካብ ዝጅምር ዓመታት ኣቑፂሩ ይርከብ። እዚ ኣስተምህሮ እዚ ንግሆ ንግሆ ዝወሃብ ኣስተምህሮ እዩ። ኣብዚ ናይ ኣስተምህሮ መደብ ብዙሓት ኣርእስታት እዮም ዝለዓሉ። ህዝቢ እውን ኩሉ ሕቶታቱ ኣብዚ ኣጋጣሚ እዩ ዘውሕዝ። እዚ ናይ ኣስተምህሮ መደብ እዚ ንቕሓት ህዝቢ ኣብ ምብራኽ፣ ህዝቢ ኣብ ልዕሊ ሕክምናዊ ኣገልግሎት እምነቱ ክብርኽ፣ ተርእዮታት ሕማም ብቐጥታ ናብ ሕክምና ከምርሑ ከም ዘለዎም ኣብ ምግባር ዓቢ ግደ ዘለዎ እዩ። ሕጂ ናይ ሎም መዓልቲ ሓበሬታና ወይ ኣስተምህሮ ማለት እዩ። እዚ ጥዕናዊ ኣስተምህሮ ብዛዕባ ናይ ኩነታት ዓሶ እዩ ማለት እዩ። ዓሶ ኩሉ ሰብ ይፈልጦ እዩ። ኩሉ ሰብ ክፈልጦ ከሎ ከዓኒ ብኸመይ ኣገባብ ኢና ንከላኸሎ፣ እንታይ ኢና ክንገብር ዘለና፣ ብዛዕባ እዚ ኣብቲ እዋኑን ግዜኡን ስለ ዝኾነ ሕጂ እዚ ናይ ኩነታት ዓሶ ንሕና ከዓ ኣብ ንኡስ ዞባና ሓደ ካብቲ ኣሸጋሪ ስለ ዝኾነ ብዛዕባ እዚ ሓደ ሓደ ክስታይ ክንዛተ ኢና ማለት እዩ። እንታይ እያ እታ ኣስተምህሮ? ዓሶ ብኣንስተይቲ ጣንጡ ወይ ከዓኒ ብኣናፍለስ መስኪቶ ትበሃል ዝመሓላለፍ ሕማም እዩ ማለት እዩ። ነዚ ሕማም እዚ ንምክልኻል ንሕና ክንገብሮ ዝግባኣና ሜላታት ኣሎ ማለት እዩ። ሓደ ካብቲ ሜላ ወይ ካብቲ ንሕና እንህቦ ጥዕናዊ ኣስተምህሮ ሓደ ከባቢያዊ ጥዕና ብዓብዩ ኩልና ነፍሲ ወከፍ ሰብ ከባቢያዊ ጥዕና ክገብር ክኽእል ኣለዎ ማለት እዩ። ከባቢያዊ ጥዕና ማለት ኣብ ገዛና ዘሎ መራብሒ ክኸውን ዝኽእል፣ መፋረዪ ክኸውን ዝኽእል ንጣንጡ ገልዒ ንበሎ፣ እዚ ኩባያታት ንበሎ፣ ናይ ጎማ ናይ መኪና ንበሎ፣ ርስሓት ንበሎ፣ ዝተፈላለየ ነዚ ናብ ቦትኡ ክንኣልዮ ክንክእል ኣለና ማለት እዩ። ዝኾነ ማይ እንድሕር ዳ ንእሽተይ መዕቆሪ እንድሕር ዳ ረኺበን ጣንጡ ናብዚ ተራቢሐን ኣብ መወዳእታ ከዓኒ ንዓና ከሕምማና ይኽእላ እየን ማለት እዩ። ስለዚ ኣንስተይቲ ጣንጡ ወይ ከዓ እዛ መመሓላለፊት ትበሃል ናይ ዓሶ ንኩሉ ነገራት ስለ ከተመሓላልፍ ስለ ትኽእል ዝኾነ ሰብ ኣብዚ ግዜ እዚ ጥንቃቐ ክገብር ክኽእል ኣለዎ ማለት እዩ። እንታይ ጥንቃቐ ንሕና ንገብሮ? ነዘን ንብለን ዘለና ወፈርያዊ ዝኾነ ወይ ከዓ ኣከባቢያዊ ዝኾነ ፅሬት ክንገብር ክንክእል ኣለና ማለት እዩ። ስለዚ ኩሉ ሰብ ኣከባቢኡ ወርሓዊ ድዩ ሰሙናዊ ድዩ ካብ ገዝኡ ጀሚሩ ክሳብ እቲ ኣፍ ደጊኡ ዘሎ ብምሉእ ሰብ ብምሉእ ከዓኒ ነቲ ሓፈሻዊ ከዓኒ ነቲ ኣብ ከባቢና ዘሎ እቲ ዓዲ ናህና ከዓኒ ከነፅርዮ ክንክእል ኣለና ማለት እዩ። ሕጂ እንታይ ኢና ንገብር ዘለና? ነዛ ኣንስተይቲ ጣንጡ ትበሃል መፋረይ ንዓኣ ንኸልኣ እሞ እንድሕር መፋረይ እንድሕር ዘየሎ እንድሕር ኮይኑ እዚ ሕማም ከዓኒ ክበፀና ኣይክእልን እዩ ማለት እዩ። ስለዚ ኩሉ ሰብ ነዚ ክገብሮ ክኽእል ኣለዎ ማለት እዩ። ሕጂ ገለ ካብቲ መከላኸሊ ሜላታት ሓደ እዚ ክኸውን ከሎ ካልእ ዝኾነ ሰብ እንድሕር ደኣ ሓሚሙ ኣብ ግዜኡን ኣብ ሰዓቱን ብቕልጡፍ ናብ ዝቐረበ ትካል ጥዕና ወይ ከዓኒ ናብታ ምሳና ዘላ ኣጋር ሓኪም ክኸውን ይኽእል ናብኡ ኸይድና ቀልጢፍና ህፁፅ ዝኾነ ሕክምናዊ ረድኤት ክንረክብ ንክእል ኣለና ማለት እዩ። ስለዚ ነፍሲ ወከፍ ኣብ ከባቢና እዘን ኣጋር ሓካይም ዝበሃሉ ኣለዉ ወይ ከዓ ኣለዋ። ነዚአን ከይድና ንሕና እንድሕር ደኣ ሓሚምና ቀልጢፍና ከይድና መርመራ ጌርና እቲ ዝግብኣና መድሃኒት ከዓኒ ክንወስድ ክንክእል ኣለና ማለት እዩ። ስለዚ እዚ ፍወሳ እዚ ኣብ ገዛኻ ኮይንካ ዝፍወስ ኮይኑ ማንም ሰብ ከይተሸገረ ናብ ትካል ጥዕና ከይከደ ኣብ ነፍሲ ወከፍ ከባቢ ዘሎ መፂኡ ክሕከም ይኽእል እዩ ማለት እዩ። ስለዚ ኩሉ ሰብ እንታይ ክገብር ዘለዎ ሕጂ ኣብዚ ግዜ እዚ ብፍላይ ምስዚ ዘሎ ናይ ዝነበረ ህጡር ዝኾነ ክራማት ዓሶ ኣብዚ ንኡስ ዞባና ዳርጋ እንዳበዝሐ እዩ ዝኸይድ ዘሎ መስለኒ። ነዚ እንዳበዝሐ ዝኸይድ ዘሎ ከዓኒ ብኸመይ ጌርና ከነጉድሎ እንድሕር ንብል እንድሕር ደኣ ኮይና፣ ሓደ እቲ ከባቢያዊ ጥዕና ኣብሎ፣ ብድሕሪኡ ከዓኒ ሕራይ፣ እዚ ኣብዚ ትካላት ጥዕና ዝወሃብ ኣስተምህሮ ማለት እዩ። ጥዕናዊ ኣስተምህሮ ኢና ንሕና ንብሎ። ቀጻሊ ዝኾነ ሰብ ተገልጋላይ ኣብዚ መጺኡ መጀመርያ ንግሆ ካብ 10 ክሳብ 15 ደቂቕ ዝኸውን ጥዕናዊ ኣስተምህሮ ይወስድ ማለት እዩ። ስለዚ እቲ ሰብ ኣብ ዝተፈላለየ ዓውዲ ከኣ እቲ ኣስተምህሮ ከኣ ኣብ ሓደ ጥራይ ዝተሓጽረ ዘይኮነ ንኹሉ ሓደ እቲ ቀንዲ ኣብ ከባቢኻ ዘሎ ኣሸጋሪ ዝኾነ ሓደ ብዛዕባኡ ቀጻሊ ኣስተምህሮ ይውሰድ እዩ። ኣብ ደድምልከቶም ዓውዲ ማለት እዩ። ንኣብነት ሕጂ ዓሶ እንድሕር ደኣ ንብል እንድሕር ደኣ ኢልና ኮይንና ኣብዚ ከባቢና እሱ እንድሕር ደኣ ኮይኑ ሸጋሪ ዘሎ ዝያዳ ናብኡ ጸቒጥካ ትጎስጉስን ብዛዕባኡ ከኣ ሓበሬታን ጥዕናዊ ኣስተምህሮ ንህዝብን ተመሓላልፍ ኢኻ ማለት። ስለዚ ህዝቢ ከኣ ናይ ብሓቂ ጽቡቕ እዩ ዝቕበሎ፣ እቲ ዝሰምዓካ ይሰምዕ እዩ። እዚ ከኣ እንታይ ኢና ንደሊ ንሕና፣ ቀጻሊ ከምዚ ዓይነት ኣስተምህሮ ካብ ሰኑይ ክሳብ ቀዳም እዩ ዝወሃብ ማለት እዩ። ሰሙን ምሉእ እዩ ዝወሃብ። እዚ ከኣ ናይ ባህሪ ለውጢ ንኸምጽእ ኣብ ህዝቢ ከኣ ሓጋዚ ማለት እዩ። ድሮ እቲ ህዝቢ ሕጂ ከምዚ ንርእዮ ዘለና ኣዝዩ ጽዑቕ ዝኾነ ህዝቢ ንዕኡ ከኣ ጽን ኢሉ ይከታተሎ። ሕቶን ርእይቶን እንድሕር ዳልይዎ ከኣ ይሓተሉን ይዛተየሉን እዩ ከኣ እተን ዘለዋ ሓጸርቲ ናይ ደቃይቕ ሰዓታት ንዐን ከኣ ይጥቀመለን እዩ እቲ ህዝቢ ማለት እዩ። ስለዚ ድሕሪ ግዜ ከኣ እንዳተለወጠን ናይ ባህሪ ለውጢ እንዳምጸ ይኸይድ እሞ ኣብቲ ጥዕናዊ ክመጽእ ዝኽእል ኣሉታታት ከኣ ቀልጢፉ ክኣልዮን ወይ ካብቲ ኣልያ ናቱ ክሕግዝ ይኽእል እዩ ዝብል እምነት እዩ ዘለና ንሕና ማለት እዩ። ማእከላት ጥዕና ኣካል ላቦራቶሪ ዝውንና እየን። እዚ ላቦራቶሪ እዚ ዓቕሙ ዝኾኑ ነጸርታታት ዘካይድ እዩ። ኣብ ማእከላት ጥዕና ዝርከብ ላቦራቶሪ ሕማማት ብኣጋ ተነጺሮም ንኽፍወሱ ኣብ ምኽኣል ዓቢ ተራ እዩ ዝጻወት። እዋ፣ ሕጂ እዚ ናህና ላቦራቶሪ ኩሉ ዓይነት ነጸርታታት ማይክሮስኮፕ ክንጸር ዝኽእል ይካየድ እዩ ማለት እዩ። ንሱ እንታይ እዩ? ንኣብነት እንድሕር ደኣ ሓደ ሰብ ናብ ዓሶ ዝተቓልዐ እንድሕር ደኣ ኮይኑ ናይ ዓሶ መርመራ ይኸይድ እዩ። ናይ ዋሕዲ ደም እንድሕር ደኣ ደልይዎ ኮይኑ ናይ ዋሕዲ ደም እዚ ናይ ሂሞግሎቢን ንብሎ ንሱ ከኣ ይካየደሉ እዩ ማለት እዩ። ካልእ ናይ ሽንቲ መርመራ ንኹሉ ኣብዚ ዝመጽእ ተገልጋላይ ከኣ ይካየድ እዩ ማለት እዩ። ስለዚ ሓፈሻዊ እቲ ኣብዚ ዝካየድ ነቶም ኣብኡ ከምኡ ዓይነት ነጸርታ እንድሕር ደኣ ተረኺቦም እቲ ዝወሃብ ኣገልግሎት ከኣ እቲ ዝግባእ ኣገልግሎቶም ይወስዱ እዮም። እቲ ዝግብኦም መድሃኒት ከኣ ነቲ ብኸምኡ ዝተረኽበ ሰብ ከኣ እቲ ፍወሳ ይካየደሎም እዩ። ብኡ መሰረት ከኣ እቲ ኣገልግሎት ብቑዕ ዝኾነ ኣገልግሎት ይህብ እዩ ማእከል ጥዕና ማለት እዩ። ናብ ናይ ላቦራቶሪ እንድሕር ደኣ ጠሚትና ማለት እዩ። ኣብ ማእከላት ጥዕና ዝርከብ ፋርማሲ ህዝቢ ብቐረባ መድሃኒት ንኽረክብ ዘኽእል እዩ። ዝተፈላለዩ መድሃኒታት ዝሓዘለ ፋርማሲ ማእከላት ጥዕና ብፍላይ ኣብ ርሑቕ ገጠራት ኣበርክትኡ ርእሰ ግሉጽ እዩ። እወ፣ እዚ ማእከል ጥዕና ኣብዚ ናይ ብጾታዊ ርክብ ዝመሓላለፉ ከም ናይ በዓል HIV፣ ናይ በዓል ሲፊሊስ ንበሎ ዝፍንጣጣ፣ ከምኡ ዝኣመሰለ መርመራታት ይገብር እዩ። ከምኡ ዓይነት እንድሕር ደኣ ዘጋጠሞ ሰብ እንድሕር ደኣ ኣልዩ ከኣ እቲ ፍወሳ ምስቲ ብቐረባ ኣብቲ ጥቓና ስለ ዘሎ እቲ ዞናል ሪፈራል ሆስፒታል ምስኡ ብምትእስሳር እቲ ዝግብኦ መድሃኒት ከኣኒ ይወስድ እዩ። ስለዚ እቲ መርመራ ብቑዕ እዩ ዝግበር። ምስኡ ከኣኒ እቲ ዝግብኦ መድሃኒት ከኣ ከምኡ ዓይነት እንድሕር ደኣ ተረኺቡሎ ወይ ፖዘቲቭ ዝኾነ ሰብ እንድሕር ረኺብና ከኣ እቲ ዝግብኦ መድሃኒት ከኣ ይወስድ እዩ ማለት እዩ። ማእከላት ጥዕና ምስ መንብሮ ህዝቢ ዝተኣሳሰር ዕማም ይዓማ እየን። እዘን ትካላት ጥዕና እዚኣተን ኣብ ልዕሊ ህጻናት ንዝረአ ናይ ጉድለት መኣዛታት ጸገም ይፍትሻ፣ ክብደት ህጻን፣ ምልክታት ዓጸቦ፣ ጉድለት ሚዛን ይከታተላ። ነዚ ናይ መኣዛታት ጸገም ንምስትኽኻል ድማ ዝተፈላለዩ ትሕዝቶታት ዘለዎም ዕሹጋት መግብታት ብነጻ ይዕድላ። እዚ መስርሕ እዚ ጥዕና ህጻናት ኣብ ምውሓስ ተርኡ የበርክት ኣሎ። እወ፣ ኣብዚ ናይ ህፁፅ ረድኤት ድህብ እንታይ እዩ እቲ ናህና ኣብዚ ኣገልግሎት ድህብ ኣብቲ ዝኾነ ዓይነት ከምኡ ዓይነት ኣብ ዘጋጥም ኣብቲ ሆስፒታል ብቐረባ ምሳና ስለ ዘሎ ኣብኡ ይኣትዉ እሞ ንምክትታል ሕጂ እዚ እቲ መርፍእ ንበሎ እቲ ምሕካም ንበሎ እቲ ካልእ ንበሎ ሕጂ እቲ ፎሎ ኣፕ ንሕና ንብሎ እቲ ምክትታል ብድሕሪኡ ዘሎ እቶም ተንቀሳቐስቲ መፂኦም ክግልገልሉ ዝኽእሉ መንገዲ እዩ ዘሎ። እቲ ህዝቢ ከዓ ናይ ብሓቂ ዝግልገለሉ ማለት እዩ። ብዙሕ ህዝቢ ወይ ከዓ ብዙሕ ፃዕቂ ዘለዎ እዩ። ካብቲ ሆስፒታል እዮም ግን ኩሎም ናባና ኣብዚ ሪፈር ዝበሃሉ ማለት እዩ። መርፍእ ድዩ ዘድልዮ፣ ምሕካም ድዩ ዘድልዮ፣ ከኒና ድዩ ዘድልዮ፣ ዝተፈላለየ ነዚ በበቲ ነቲ ዓውዲ በቲ ኣዚዙ ዘሎ ሰብ ንግሆ ንግሆ እንዳመፀ ናብዚአን እተን ዝግብኦ ኣገልግሎት ከዓኒ ይረክብ ኣሎ ማለት እዩ። መብዛሕትኦም ናይ ምክትታል ጥንሲ መስርሓት ኣብ ማእከላት ጥዕና እዮም ዝሰላሰሉ። በዚ መንፅር መብዛሕትአን ማእከላት ጥዕና ኣገልግሎት ሕርሲ ንኸተኣታትዋ እዩ ጠለባተን። እዎ፣ ሕጂ እቲ ናይ ኣገልግሎት ፋርማሲ ንኩለን ናብዚ ዝመፃ ኣዴታት ነቲ ዝግበአን መድሃኒት ይወስዳ እየን። ንኣብነት ከምዚ ኣይሮን ፎሊክ ኣሲድ ዝበሃል ቫይታሚናት ኣሎ። ካልእ ቆልዑት ንትሕቲ 5 ዓመት ኣገልግሎት ስለ ዝህብ ንኩሎም ነቶም ቆልዑ ትሕቲ 5 ዓመት በብዝግብኦም እቲ ዝግብኦም መድሃኒት ሒዞም ኣብዚ ይኸዱ እዮም ማለት እዩ። ስለዚ እቲ ኣብዚ ዝወሃቦም ኣገልግሎት ኣዝዩ ፅቡቕ እዩ፣ ብቑዕ እዩ ከዓ እቲ ዝግብኦ መድሃኒት ከዓ ዝኾነ ሰብ ሒዙ ይኸይድ እዩ ማለት እዩ። ኣብዚ እንታይ እዩ እቲ ዝወሃብ? እቲ ናይ ፕላምቢናት ዝበሃል ኣሎ። ነቶም ቆልዑት ናብ ገዛ ጌርካ ፍወሳ፣ ካልእ ከዓኒ ፕሮቲን ኣሎ፣ ናብ ገዛ ኢኻ እቲ ፍወሳ ተካይደሎም። በብዝግብኦ በቲ ሚዛን እንዳኣተወ እቲ ቆልዓ ከከምቲ ዘለዎ ኩነታቱ ብግቡእ ይምዘን። ገሊኡ ወርሓዊ ዝወስዶ ኣሎ፣ ገሊኡ ከዓኒ ኣብ ሰሙናዊ ዝወስዶ ኣሎ። ንኣብነት እዚ ፕላምቢና ንብሎ ዘለና ሰሙናዊ እቲ ቆልዓ እንዳተኸታተለ ኩነታት ሚዛኑ እንዳርኤኻን በቲ ዝግብኦ ፍወሳን በቲ ዝግብኦ ዓቐን እንዳተዋህቦ ይኸይድ ማለት እዩ። እቲ ፕሮቲን ንብሎ ከዓኒ ወርሓዊ ኮይኑ ኣብ ወርሒ ሓደ ግዜ ቆልዓ ይመፀካ። ወርሓዊ ከዓኒ ብሚዛን ናቱ እንዳተኸታተልካ ከዓ ትህቦ። ንኣብነት ኣብ ወርሒ ሓደ ቆልዓ ፕሮቲን 8 ኪሎ ይወስድ። ኣብቲ ናይ ፕላምቢናት ግን ከከምቲ ዕድመ ናቱን እቲ ቁመት ናቱን እቲ ሚዛን ኣትይዎ ዘሎን ከምኡ ከዓኒ ይኸይድ ማለት እዩ። ስለዚ ንሕና ሓንቲ ክንብላ ንደሊ ኣብ ህዝቢ ምስ ከደ ኣብቲ ሕብረተሰብ ምስ ከደ ነፍሲ ወከፍ ሰብ እዚ ከም ሓደ መድሃኒት ወይ ከዓ ሓደ ከም ፈውሲ ንዕኡ ከም ተኻሊ መድሃኒት ንወስዶ ኮይንና ንኻልእ ክምቀል ከም ዘይክእል ንዕኡ ጥራይ ዝተኣዘዘ ስለ ዝኾነ ንዕኡ ከዓኒ እዚ መድሃኒት እዚ ብግቡእ ክጥቀመሉ ከም ዘለዎ ኣብ ስድራ ሼር ገይሮም ክጥቀመሉ ከም ዘይብሎም እዩ ምኽሪ ማዕዳን ክህብ ዝኽእል ንሕብረተሰብ ናህና ማለት እዩ። እወ፣ እዚ ማእከል ጥዕና እቲ ብድሆታት እኳ ዓበይቲ ነገራት እንተዘይኮነ ግን ንሕና ክኾነልና ንደልዮ ገለ ድልየታት ኣሎ ማለት እዩ። እዚ ማእከል ጥዕና እቲ ኣብዚ ዘሎ ተገልጋላይ ብፍላይ እዚ ናይ ምክትታል ናይ ጥኑሳት ኣዝዩ ብዙሕ እዩ ማለት እዩ። ኣዝየን ብዙሓት ኣዴታት ኢና ንርኢ። እዘን ኩለን ኣዴታት ኣብዚ ንሕና ንከታተለን ኣብ መወዳእታ ከዓኒ ኣብዚ ትካል ጥዕና ሓደ ከም ገለ ስፍሕ ኢሉ ገለ ክሳይ እንደዝካየደሉ እመኒ እቲ ናይ ሕርሲ ኣገልግሎት እውን እንደዝካየድ ንሕና ደስ መለና ኣብቲ ሕብረተሰብ ማለት እዩ። ምክንያቱ እቲ ሪፈራል ሆስፒታል ሕጂ ነቲ ሪፈር ዝመፃ ካብ ዝተፈላለየ ንኡሳን ዞባታት ዝመፀ ጥራሕ ከገልግል፣ እዚ ከዓኒ ርእሱ ዝኸኣለ ኮይኑ ሓደ እቲ MCH ንበይኑ ሓደ ክስታይ እንደዝካየድ ሓደ ከም መደብ ክስታይ እንደዝህልዎ ፅቡቕ ኣነ ምበልኩ እምበር እቲ ካልእ ብዙሕ ብድሆታት የብሉን። እቲ ዝህቦ ዘሎ ኣገልግሎት ብቑዕ እዩ። ነቲ ህዝቢ እውን እኹል ዝኾነ ክስታይ ቀረባት እዩ ዘለዎ ማለት እዩ። ኣብዚታት ጥራሕ ሕጂ ንኽሰፍሓልና ኢና ሕጂ ድሌታት ናህና ጥራሕ እዚኣ መልእኽቲ ነመሓልፍ።